ሰላም ጥዕና ሃበለይ። ኣብ ኩሉ ኩርናዓት ዓለም ኮይንኩም መደባት መረብ ኒውስ ኣብ ምክትታል ትርከቡ ፍቱዋት ተኸታተልቲ። እሞ እምበኣር ነዚ ሰዓት እዚ ዘዋደድናዮም ሓደሽቲ ሓበሬታ ሒዝናልኩም መጺና ኣለና። ንምክትታልኩም ንዕድም። ኤርትራ ኣብዚ ሕጂ እዋን ኣጋጢሙ ዘሎ ሃዋህው ኲናትን ኢትዮጵያ ክትጅምሮ ትሓስቦ ዘላ ቅሉዕ ወራርን ኣብ ልዕሊ ትግራይን ታሪኻዊ ዝበሃል ውሳነ ከም ዝወሰነትን ተሪር መርገጺኣ ድማ ከም ዘንጸባረቐትን ብሰፊሑ ዝበጽሑና ዘለዉ ምሽጥራዊ ሓበሬታታት የመላኽቱ። በዚ መሰረት ድማ ወታደራውን ፖለቲካውን ሓገዛት ናብ ትግራይ ክተበርክት ከም እትኽእል ስታሊን ገብረስላሴ ጸብጺቡ ኣሎ። ብዝርዝር ክንሪኦ ኢና። ኢትዮጵያ ትማሊ ኣብ ማእኸል ማያዊ ኣካላት ዘሰልጠነቶም ኮማንዶ ብነፈርቲ ውግእ፣ ሄሊኮፕተራት፣ ኢማራትን ጀላቡን ዝተሰነየ ወታደራዊ ምርኢት ኣብ ባሕርታት ሃዋሳ፣ ብተወሳኺ ድማ ኣብ ከተማ ብፍሉይ ዝሰልጠኑ ኮማንዶታት ኣበጊሳ ምርኢት ክተካይድ ውዒላ ኣላ። እዚ ምርኢትን ምድላዋትን ድማ ዕላምኡ ናብ ዓሰብን ትግራይን ዘቕንዐ ወታደራዊ ልምምዳት ከም ዝኾነን እቲ ከባብታት ክቆጻጸርዎ ከለዉ ብፍጥነት ክቆጻጸሩ ዝኽእሉ ኮማንዶታት እተሰልጥን ከም ዘላን እናተነገረ ዝርከብ። እዚ እውን ክንድህስሶ ኢና። ኣብ ከተማ ኣዲስ ኣበባ ዝነብሩ ኤርትራውያንን ተጋሩን ከም ብሓድሽ ንምግፋፍን ንምድጓንን መንግስቲ ብልጽግና ኣብ ኣርባዕተ ቦታታት ማለት እውን ቃሊቲ፣ ገላን፣ ኮየ ፈጨን ጆሞን ሰፋሕቲ ኣብያተ ማእሰርቲ ኣዳልዮም ከም ዘለዉ ይንገር ኣሎ። ክንሪኦ ኢና። ስዑዲ ዓረብ ብመንገዲ ወጻኢ ጉዳይ ሚኒስትራ ኣቢላ ሓደ ናይ መጠንቀቕታ ደብዳቤ ናብ ሕቡራት ዓረብ ኢሚሬት መራሒ ዝኾኑ መሓመድ ቢን ዛይድ ኣል ናሕያን ከም ዝለኣኸትን እናተዘርበ እዩ ዝርከብ። ናይዚ ደብዳቤ ዋና ትሕዝቶ ድማ ኢማራት ኣብ ሱዳንን ሙሉእ ቀርኒ ኣፍሪካን እትገብሮ ዘላ ኢድ ኣታውነትን ዕግርግርን ኣደብ ንምትሓዝን ንምልዛብን ከም ዝኾነ ይንገር ኣሎ። እዚ እውን ክንድህስሶ ኢና። ኤርትራ ኣብዚ ሕጂ እዋን ኣጋጢሙ ዘሎ ሃዋህው ኲናትን ኢትዮጵያ ክትጅምሮ ትሓስቦ ዘላ ቅሉዕ ወራርን ኣብ ልዕሊ ትግራይን ኤርትራን ታሪኻዊ ዝበሃል ውሳነ ከም ዝወሰነትን ተሪር መርገጺኣ ድማ ከም ዘንጸባረቐትን ብሰፊሑ ዝበጽሑና ዘለዉ ምሽጥራዊ ሓበሬታታት የመላኽቱ ኣለዉ። በዚ መሰረት ድማ ወታደራውን ፖለቲካውን ሓገዛት ናብ ትግራይ ክተበርክት ከም እትኽእል እውን ስታሊን ገብረስላሴ ትማሊ ኣብ ዝነበሮ መደብ ምስ መምህር ኣብርሃ ተኽሉ ኣብ ዝነበሮ መደብ ብግልጺ ተዛሪቡ ኣሎ። እዚ ከምዚ ኢሉ እናሃለወ ኣብ ሰዓት እዚ ኢትዮጵያ ብሙሉእ ዓቕማን ብሙሉእ መሳርሕታታን ናብ ከባብታት ዶብ ናይ ኤርትራን ናይ ትግራይን ሙሉእ ሰራዊታ ኣብ ምጽጋዕ እያ ትርከብ። ሕዚ እውን ሓደ ሓደ ሓበሬታታት ዋላ እኳ እቲ ተጸጊዑ ዝነበረ ሰራዊት ይምለስ ኣሎ ዝብል ሓበሬታታት እናተወዝዐ ድሕሪ ምጽናሑ፣ ሕዚ እውን ከምኡ ዘይኮነ፣ እቲ ትኽክል ግን ሕዚ እውን ዝተፈላለዩ ሰራዊታ ካብ ኦሮምያን ካብ ዝተፈላለዩ ከባብታት ናይ ሶማሌን ጋምቤላን ከባብታት ናብ ሙሉእ ድንበር ናይ ዙርያ መለሽ ናይ ትግራይን ናይ ኤርትራን ተጸግዐ ከም ዘላን ሙሉእ መሳርሕታታ ሕዚ እውን ጋዕ ገልጠማ ኣትሒዛ ተንቀሳቐስ ከም ዘላን እናተነገረ ዝርከብ። ነዚ ኩነታት እዚ ብግልጽን ስትሪክትልን ዝከታተሉ ዘለዉ ሰራዊትን መሪሕነትን ኤርትራ ድማ ኣብ ሰዓት እዚ ተሪር ዝበሃል መርገጺ ሒዞም ከም ዘለዉ እናተነገረ ዝርከብ። ስታሊን ገብረስላሴ ትማሊ ከም ዝበሎ እንተኾይኑ እውን ኣብ ሰዓት እዚ ኣብ ልዕሊ ትግራይ ክፍጠር ንዝኽእል ወራር፣ ከምኡ ድማ ናብ ልዕሊ ኤርትራ ዘቕንዐ ወራር ናይ ኢትዮጵያ ንምምካት ኤርትራ ኣብ ልዕሊ ትግራይ ናይ ወታደራዊ ሓገዝ እንተኾነ ወታደራዊ ሓገዝ ክትሕግዝ ከም ትኽእል፣ እንተዘይኮይኑ ድማ እቲ ነገር ንሱ ብትኽክል ትቆጻጸሮ ከም ዘላን ትከታተሎ ከም ዘላን፣ እንተነኣሰ ናብ ትግራይ ምንም ዓይነት ተኹሲ ብኣንፈት ኤርትራ ከም ዘይህሉን በቲ ከባቢ ድማ ሰላማዊ ምንቅስቃስ ክህሉ ከም ዝኽእልን እዩ ተናጊሩ ዘሎ። እቲ ዘረባ እውን ነዚ ይመስል ማለት እዩ። ክቡራት ተኸታተልቲ፣ ናይ 3 ዓመት ሳክሰስፉል ዝኾነ ሓደ ስራሕ ተሰርሐ ጉዳይ ጽምዶ እዩ። ብወገን ኤርትራ እንኳ እንተነኣሰ እንተኾነ ሓጋዚ ይኸውን። ብኡ ዘሎ ሓይሊ ህዝቢ ይኹን ኣዲ ትኹን ወታደር ይኹን ጀነራል ይኹን እንተኾነ ሓጋዚ ይኸውን። ተዘይኮይኑ ግን ኒውትራል ይኸውን። እንተነኣሰ ብወገን ኤርትራ ዝትኮስ ምንም ነገር የብሉን ኢልካ ደቂስካ ትሓድረሉ ከባቢ ኮይኑ ኣሎ። ከም ትሰምዑ ዘለኹም ኤርትራ ኣብ ሰዓት እዚ ዝወሰነቶ ውሳነ ብጣዕሚ ጽቡቕ፣ ብጣዕሚ ደስ ዝብል፣ ንትግራይ ድማ ብጣዕሚ ተስፋ ዝህብ ዓይነት ውሳነ ኮይኑ ቀጺሉ ኣሎ። ክቡራት ተኸታተልቲ፣ ኣብ ሰዓት እዚ ኣብ ልዕሊ ትግራይ ክፍጠር ዝኽእል ሓደ ፖለቲካውን ወታደራውን ምንቅስቃሳት ንኤርትራ እውን ብዳይሬክትሊ ብቐጥታ ክጸሉ ከም ዝኽእልን እቲ ኣብ ልዕሊ ትግራይ ዝጅመር ዘሎ ወራር ድማ መፈጸምትኡ ኣብ ኤርትራ ክኾን ከም ዝኽእልን እቲ ኢትዮጵያ ሕዚ ሒዛቶ ዘላ ዕላማ ድማ ድሕሪ ትግራይ ናብ ኤርትራ ከይድካ ኤርትራ ወሪርካ ዓሰብ ንምምላስ ዝብል ፕሮግራም ከም ዝኾነን ብትኽክል ተረዲኦም ሕዚ እውን ነዚ ዝኾነ እኹል ዝኾነ ግብረ መልሲ ኣብ ምሃብ እዮም ዝርከቡ ኤርትራውያን ማለት እዩ። ክቡራት ተኸታተልቲ፣ እሞ ሕዚ እዚ ነገር እዚ መሪሕነት ትግራይን መሪሕነት ኤርትራን ተናቢቦም ዝኸድሉ ዘለውን ሙሉእ ሓበሬታ ዝለዋወጥሉ ዘለውን ኩነት ተፈጢሩ ኣሎ ኣብዚ ሰዓት እዚ። ክቡራት ተኸታተልቲ፣ እሞ ሕዚ እውን እቲ ዝመጽእ ነገር እቲ ብኢትዮጵያ ክኽፈት ዝኽእል ወራር ድማ ብኣግባቡ ንምምካት ሙሉእ ምድላዋት እናተገበረ ከም ዝኾነ እዮም ዝበጽሑና ዘለዉ ሓበሬታታት ዘቃልዑ ዘለዉ። ክቡራት ተኸታተልቲ፣ ናብቲ ናይ ቀጻሊ ዜናና ክንሓልፍ ከለና ከዓ ኢትዮጵያ ትማሊ ኣብ ማእኸል ማያዊ ኣካላት ዘሰልጠነቶም ኮማንዶ ብነፈርቲ ውግእ ሄሊኮፕተራት ኢማራትን ጀላቡን ዝተሰነየ ወታደራዊ ምርኢት ኣብ ባሕርታት ሃዋሳ ብተወሳኺ ድማ ኣብ ከተማ ብፍሉይ ዝሰልጠኑ ኮማንዶታት ኣበጊሳ ምርኢት ክተካይድ ውዒላ ኣላ። እዚ ምርኢትን ምድላዋትን ድማ ዕላምኡ ናብ ዓሰብን ትግራይን ዘቕንዐ ወታደራዊ ወራር እንትክተካይድ ከላ ኣብቲ ሰዓት ንሱ ክጠቕምዋ ዝኽእሉን ናብቲ ናይ ዓሰብ ከባብታት ዘሎ ናይ ማያዊ ኣካላት ወይ ከዓ ናይ ባሕሪ ፓርትታት እቶም ብፍሉይ ዝሰልጠኑ ኮማንዶታት ክተዋፍር ከም ዝኾነትን ከምኡ ድማ ናብ ትግራይ ክትኣቱ ከላ ድማ እቶም ኣብ ከተማ ብፍሉይ ዝሰልጠኑ ኮማንዶታት ናብ ትግራይ ክተዋፍር ከም ዝኾነትን እዩ እናተነገረ ዝርከብ። እዚ ነገር እዚ ድማ ግብራዊ ብዝኾነ መልክዑ ሕዚ ኣብ ከባብታት ሃዋሳ ዝርከብ ማያዊ ኣካላት ብሄሊኮፕተርን ብጀላቡን ዝተሰነየ ወታደራዊ ልምምዳት እናካየደት እያ ትርከብ። እዚ ልምምዳት እዚ ድማ ብቐጥታ ምስ ኤርትራን ምስ ትግራይን ዝተተሓሓዘ ናይ ወታደራውን ፖለቲካውን ወራራት ንምክያድ ዝሓስብዎ ዘለዉ ፈተነን ውጥንን ናቱ መቐፀልታ ክኸውን ከም ዝኽእልን እቶም ብመበል 65 ዓመት ዝኽሪ ኢሎም ናይ ኢትዮጵያ ወታደራዊ እዝ ማለት እዩ ንዕኡ መዘከሪ ኢሎም ዘዘጋጀውዎ እዚ ልምምድን ምርኢትን እዚ ድማ ሕዚ እውን ኢትዮጵያ ኣለኒ ትብሎ ዓቕምታታ ኩሉ ተርኢ ከም ዘላን እዚ ዓቕምታት እዚ ድማ ንሙሉእ ወታደራዊ ወረራ ንትግራይን ኤርትራን ክትጥቀመሉ ከም ዝኾነት እዩ እናገለፀት ትርከብ ማለት እዩ። ክቡራት ተኸታተልቲ፣ እዚ እውን ሕዚ እቲ ኣብ ትግራይን ኣብ ኤርትራን ዘለዉ መራሕትታት ክንደየናይ ብኣቓልቦ ይከታተልዎ ከም ዘለዉ ዋላ እኳ እንተዘይፈለጥና፣ እንተኾነ ግን ሙሉእ ምድላዋት ይዛዘሙ ከም ዘለዉ እዮም ዝበፅሑና ሓበሬታ ዘመላኽቱ ዘለዉ። ናብቲ ናይ ቀጻሊ ዜናና ክንሓልፍ ከለና ከዓ ኣብ ከተማ ኣዲስ ኣበባ ዝነብሩ ኤርትራውያንን ተጋሩን ከም ብሓድሽ ንምግፋፍን ንምድጓንን መንግስቲ ብልጽግና ኣብ ኣርባዕተ ቦታታት ማለት እውን ኣብ ቃሊቲ፣ ገላን፣ ኮየ ፈጨን ጆሞን ዝበሃሉ ከባብታት ሰፋሕቲ ኣብያተ ማእሰርቲ ኣዳልዮም ከም ዘለውን እዩ ዝንገር ዘሎ። በብግዚኡ ዋላ እኳ ዘየቋረጸ ግፋ ኣብ ልዕሊ ተጋሩን ኤርትራውያንን ዘጋጥም እንተሃለወ፣ ሕዚ ግን ብዓይነቱ ፍልይ ዝበለ ማዕጎሪ ካምፕታት ዝብልዎ ንሳቶም ወይ ከዓ እቲ መዳጎኒ እስር ቤታት ኣብ ዝተፈላለዩ ከባብታት ማለት እውን ኣብ ቃሊቲ፣ ገላን፣ ኮየ ፈጨን ጆሞን ከባብታት ብሰፊሑ ተሃኒጾም ድልዋት ኮይኖም ከም ዘለውን እናተነገረ ዝርከብ። ኣብ ሰዓቱ እዚ እቶም ካብ ትግራይ ወፂኦም ናብ ኣዲስ ኣበባ ዝኸዱ ዘለዉ ብዙሓት መናእሰያት ተጋሩ ንዓቶምን ነቶም ካብ ኤርትራ መፂኦም ኣብ ኣዲስ ኣበባ ዝነብሩ ዝነበሩ ሰላማውያን ሰባትን ንዓቶም ታርጌት ዝገበረ ሓፈሳን ምድጓንን ክግበር ከም ዝኾነ እናተነገረ ዝርከብ። ብዙሓት ተጋሩን ኤርትራውያንን ድማ ነዚ ነገር እዚ ብውሽጢ መስመር እናለኣኹልና እዮም ዝርከቡ። ከምኡ ድማ ድምፂ ኩኑና ዝብል ሓበሬታታት እውን እናበፅሐና እዩ ዝርከብ። ክቡራት ተኸታተልቲ፣ እሞ ነዚ ነገር እዚ ሕዚ እውን ኩሉ ህዝብና ንክበፅሕ ሼር ምግባር ከይንርስዕ። እቲ ኣብ ኣዲስ ኣበባ ዘለዉ ህዝብና ድማ ሕዚ እውን በብግዚኡ ይእሰሩን ይሳቀዩን ከምኡ ድማ ቅርሺ ከፊሎም ንክወፁን ናይ ቅርሺ ብዝበዛን ይግበሩን ከም ዘሎ እዮም እናተናገሩ ዝርከቡ። ክቡራት ተኸታተልትና፣ እዚ ነገር እዚ ሕዚ እውን ናብ ኩሉ ማሕበረሰብና ክበፅሕ ስለ ዘለዎ እቶም ኣብ ኣዲስ ኣበባ ዘለዉ ማሕበረሰብና ንክጥንቀቁ፣ እቲ ኣብ ካሊእ ቦታ ዘሎ ማሕበረሰብና ናብ ኣዲስ ኣበባ ንምጋሽ ክገይሽ ዝሓስብ ዘሎ ማሕበረሰብና ድማ ኣብ ዘለዎ ከባቢ ንክበፀንሕን ኩላትና እዚ ሓበሬታ እዚ ሼር እናገበርና ክነባፅሐሎም ይግባእ ማለት እዩ። ክቡራት ተኸታተልቲ፣ ከምቲ ናይ ቅድሚ ሕዚ ናይ እዋን ኩናት ናይ ትግራይ ዝነበረ ተጋሩ በብዝተፈላለዩ ቦታታት እናተዳጎኑ ከም ዝነበሩ ሕዚ እውን ንዕኡ ብዝሰፍሐን ብዝተጠናኸረን መንገዲ ፕሮግራምድ ብዝኾነ መንገዲ ኣጠናኺሮም ክቕፅልሉ ከም ዝኾነ እዩ እቲ ፕሮግራም ናብ ኢድና በፂሑ ዘሎ ክቡራት ተኸታተልቲ ማለት እዩ። ናብቲ ናይ መጨረሻ ዜናና ከሕልፈኩም ከለኹ ከዓ ስዑዲ ዓረብ ብመንገዲ ወፃኢ ጉዳይ ሚኒስትራ ኣቢላ ሓደ ናይ መጠንቀቕታ ደብዳቤ ናብ ሕቡራት ዓረብ ኤሚሬት መራሒ ዝኾኑ መሓመድ ቢን ዛይድ ኣል ናሕያን ከም ዝለኣኸት እናተዘርበ እዩ ዘሎ። ብሰዓት እዚ ናይዚ ደብዳቤ ዋና ትሕዝቶ ድማ ኢማራት ኣብ ሱዳንን ሙሉእ ቀርኒ ኣፍሪካን እትገብሮ ዘላ ኢድ ኣታውነትን ዕግርግርን ኣደብ ንምትሓዝን ንምልዛብን ከም ዝኾነ እዩ ዝንገር ዘሎ። እዚ ብጠቕልል ኣቢልና ክንሪኦ ከለና ከምቲ ዝፍለጥ ስዑድ ዓረብን ኢማራት ዓረብን ኣብዚ ቀርኒ ኣፍሪካ ዝገብርኦ ዘለዋ ምትእትታዋትን እቲ ናይ ጥቕሚ ምሕላው ኩነታትን ብዝሓየለ መልክዑ ተጠናኺሩ እዩ ቀፂሉ ዘሎ። ከም ንፈልጦ ኣብ ሱዳን ዝፍጠር ዘሎ ኩናት ነቲ RSF ዝበሃል ሓይሊ ብሙሉእ ዓቕሚን ብሎጂስቲክስን ወታደራውን ሓገዛት እትገብረሉ ዘላ ኢማራት ዓረብ ከም ዝኾነት እዩ ዝነገር። ነዚ ድማ ነቲ ብጀነራል ኣልቡርሃን ዝምራሕ ዘሎ ድማ ከም በዓል ግብፅን ስዑድ ዓረብን ከም ዘለዋ እዩ ዝንገረለና። ነዚ ከባቢ እዚ ብምሕማስ ኢማራት ዓረብ ኣብ ቅድሚት ተሰሪዓ ትርከብ። ስለዚ እዩ ድማ ስዑድ ዓረብ እውን ኣብ ሰዓት እዚ ዲፕሎማስያውን ፖለቲካውን ፃዕርታት ኣሐይላ ኣብ ሰዓት እዚ ኣብ ቀርኒ ኣፍሪካ ንዝፍጠሩ ነገራት ብትኹረት ትከታተሎም ዘላ ማለት እዩ። ነዚ መቐፀልታ ዝኸውን ከዓ ናብ ኢማራት ዓረብ መራሒ ዝኾነ መሓመድ ቢን ዛይድ ኣል ናሕያን ሎሚ ደብዳቤ ልኢኻ ኣላ። እቲ ደብዳቤ ንሱ ድማ ኣብ ሱዳን ዝፍጠር ዘሎ ነገራት ዝምልከትን ከምኡ ድማ ኣብ ቀርኒ ኣፍሪካ ዝፍጠር ዘሎ ናይ ፖለቲካውን ወታደራውን ዕግርግራት ንዕኡ ንምፍታሕን ናብ ልዝብ ንምምላስን ከምኡ ድማ ንኢማራት ዓረብ ናይ መጠንቀቕታ ዝኾነ ደብዳቤ ከም ዝለኣኸትን እዩ ብብዙሓት ዲፕሎማስያውን ምንጭታት ዝሕብሩ ዘለዉ። ክቡራት ተኸታተልቲ፣ እሞ እቲ ኣብ ዞባና ዝፍጠር ዘሎ ብሰንኪ ኢድ ኣታውነት ከምኡ ድማ ብሰንኪ ድኹም መሪሕነት ናይዞም ኣብ ዞባና እናሃገርናን ዘለዉ መራሕትታት ከም ዝኾነ እዩ ዝንገር። እሞ እምበኣር ክቡራት ተኸታተልቲ፣ እዚ ነገር እዚ ናብ ኩሉ ማሕበረሰብ ዓለም ክበፅሕ ከምኡ ድማ እቲ ማሕበረሰብና እውን ንክበፅሖ እዚ ሓበሬታ እዚ ሼር ምግባር ከይትርስዑ፣ ከምኡ ድማ ሰብስክራይብ እና ላይክ እናገበርኩም ቤተሰብ ኩኑ ክብለኩም ይደሊ። እንተ ኣነ ግን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። ሰላም።